መጻኢ እዚ ድምጽ ብሩህ መጻኢ እዩ። This is voice of bright future. ሰቡት ይሁን ንሕናውን ከምትናትኩም ነቶም ኣብዓዲ ደሎ ወለድኹም ኣቦታትኩም ደም ምፍሳስ ጠፍኣና ከይመስለኩም ናትኩም መንነት ድፍለጥ ኣይኮነን ንሕናውን ክንሰሃለኩም ንኽእል ኢና ኦኬ ነቶም ኣብዓዲ ኮይኖም ንዓኹም ዓገብ ደሎ ውላትኩም ስድራኹም ቦ ጌራ ንሓንቀምኩም ንኽእል ኢና ንድሕር ደልና እዚ ንዓና ጠፍኣና ገለ ከይመስለኩም ኦኬ ክንሲጥን ንድሕር ደልና ክትሸንን ኣ ኣነ ዘገድሰኒ እትኦም ኮ ህዝቢ ኤርትራ ህዝበይን ህዝቢ ኤርትራ እታ ብደማሽ ሓዲ መፀት ሃገረይ ካልኣይ ክትሸንን ንልኡላውነት ሃገር ኤርትራ ኣኽቢሩ ንዝኸደ ጎረቤትና ኮንገሎ ክነኽብሮ ኢና ንልኡላውነት ሃገር ኤርትራ እንዳደፈረ ንህዝብን መንግስትን ኣብ ዋጋ ዕዳጋ ዝእቱ ግን ኤርትራዊ ወላኹም ክትቅንፀል ኢኻ ኣነ ከምኤ ድእውች ከምኤ ድእውች ኣብዚ ኮይኑ ንህዝብን መንግስትን ኤርትራ ድሕምስ እንድሕር ኣሎ ኣብ ኣስመራ ንድሕር ኣብ ኤርትራ ንድሕር ስድሮኦም ኣሎ ነቶም ስድሮኦም ስቲ እንዳሃይእትዎ መንግስቲ ኤርትራ እዚ ምልምልዮም እዚ ይኣክል ኢናፍ ኣብ ኣስመራ ደቆም ኣብዚ እንታይ ደትፈልጢኹም እቲ ዝኾነ መስጢርኩ ካብ ኣስመራ እኳ ይድሰለኹ እዞም ኣብዚ ድዕንድር ደሎ ኣብ ውስጢ ኤርትራ ጨንፈር ኣለና ድብሉ ወለዶም እዮም ጨንፈሮም ፈልጡ ዶ ወለዶ ከምኤ ድእውች ኣብዚ ኮይኑ ንህዝብን መንግስትን ኤርትራ ድሕምስ እንድሕር ኣሎ ኣብ ኣስመራ ንድሕር ኣብ ኤርትራ ንድሕር ስድሮኦም ኣሎ ነቶም ስድሮኦም ስቲ እንዳሃይእትዎም መንግስቲ ኤርትራ እዚ ምልምልዮም እዚ ይኣክል ኢናፍ ኣብ ኣስመራ ደቆም ኣብዚ እንታይ ደትፈልጢኹም እቲ ዝኾነ መስጢርኩ ካብ ኣስመራ እኳ ይድሰለኹ እዞም ኣብዚ ድዕንድር ደሎ ኣብ ውስጢ ኤርትራ ጨንፈር ኣለና ድብሉ ወለዶም እዮም ጨንፈሮም ፈልጡ ዶ እዚ ጉዳይ ቅድሚ ከምትዝበልከ ቅድሚ ወርሒ እንዲ ጀሚሩ ወርሒ ዝያዳ እዩ ግን እንታይ እዩ ወሊድዎ ነዚ ኩሉ ግዜ ሲ ብዛዕባ ጠንቂ ክንዛረብ ከለና መድሃኒት ክንረክበሉ ንኽእል ኢና እዚ ጉዳይ እዚ ከዓ ኣብዚ ገዛ እውን ኣልዒልናዮ ነርና ብብዙሕ ምክንያታት ክላዓል ይኽእል እዩ ግን ንምንታይ እዩ እቲ ጭካነሲ ብዝጎልሐ ንሪኦ ዘለና እንታይ እዮም ገይሮም ፍሉይ ነገር እዚኦም ከባቢ እዞም ዓዲ እዚኦም ሲ እንታይ እዮም ገይሮም ሕጂ ብፍላይ ኣኽሩር ቤተክርስትያኖም እዩ ተደፊሩ ማለት እዩ ዘርአኻና ሲ እንዳ መድሃኒ ኣለም ቤተክርስትያን ኣኽሩር እዩ እቶም ትሪኦም ነበርካ ካህናት መዘምራን ሲስተር እየን ማለት እዩ ስለዚ እንታይ ክገድፈሎም ዝደሊ ዘሎ እዞም ከባቢ እዚኦም ነዚኦም ህዝቢ እዚኦም ጠቕላላ ኳ ሓፈሻ ኤርትራ ዝብልካ እዮ ግን ስለምንታይ ነኺሶም ካብ ወርሒ ንላዕሊ ብዚ ከባቢ እዚ ሕጂ እቲ ዝሕመ ብዙሕ እዩ ድውልየ ሓቂካ ካታተል ፍትን የ ብዓቕመይ እቶም ተጋደልቲ ነቲ ገዛ ከፍርስዎ ከለዉ ዘይደቅኹም ከዳዓትዮም ገንዘብ ንከምዚ ሂቦም ኣብኡ ይቃወሙና ኣለዉ ደቅኹም ከምዚ ዘይትገብሩ እንዳበሉ እዮም ዝዛርቡ ዋላ እቲ ገዛ ብሰለፍ ብለት ገይሮም ከፍርስዎ ከለዉ እቲ ጀራዲን ክዓፅድዎ ከለዉ ናይ ኮሚደረ ባዕሎም ክወስድዎ ከለዉ ጥሪት ክወስድዎን ከለዉ ገለ እንዳፈከሩ እዮም ዝወስድዎ ስለዚ ሕጂ ፀላእን በቃ ጨቋንን ተጨቋን ገዛእን ባዕድን ዋና መሬትን እዮም ተራኪቦም ዘለዉ እዚ ጀርዲን እዚ ኣብዚ መሬት እዚ ልክዕ ከምቲ ጣልያን መፅኡ ደስ ዝበሎ መሬት ሕዲጉ ኣብ ዕዳጋ ባዕሉ ዝሸጦ ዝነበረ እዚ ስርዓት እዚ ከምኡ እዩ ዝገብር ዘሎ ሕጂ እቲ ዝኸፍአ ነገሩ ሕጂ ጀራዲን ሞተር እዩ ዝእክብ ዘሎ ሕጂ ሞተር ናይቶም ዘየለዉ ኣኪቡ እቲ ሞተራት ኣብ ሓደ ቦታ እክቦ ኮሚደረ ከዓ ባዕሎም ቆሪፆም ኮሪዖም ኣብ ሰገነይቲ ይሸጥዎ ኣለዉ ማለት እዩ ፋሽዝም እዩ ንሪኦ ዘለና ፋሽዝም እዩ ስራሕ እዩ ሓሙሽተ ቆልዑ ዘለዎ ሽዱሽተ ቆልዑ ዘለዎ ኣዲኦም ሒዛቶም ጥሩም እንዳበለት ኣብ ፅርግያ ናይ ኤርትራ ሰራዊት እየ ዝብል ከዓ ሰብኣይ ኣፍሪ ዝሓገዮ ዝኸረሞ ኮሚደረን ካልእ ፍረታትን ቆሪፆም ይሸጥዎ ኣለዉ ማለት እዩ ባዕሎም ኣብ ዕዳጋ ይሸጥዎ ኣለዎ እዚ እንታይ ኢና ንርኢ ዘለና እንተኢልካ ልክዕቲ ግዜ መግዛእቲ ዝብሉና ዝዕሉና ዝነበሩ እሞ መሬትና ከይና ሓርስ ገለ ዝብሉና ነበሩ ወለድና ልክዕ ከምኡ እዩ ዝርአ ዘሎ ብቐዳማይ ኣኼባ ገይሮም ርእቶኦም ክህቡ ስለምንታይ ከምኡ ይፍፀም ኣሎ ክዘራርቡ ኣኼባ ገይሮምሎም ኣብ መንጎ ቶም ኣኛታት ኣትሪሮም ዝተቃወሙ ቦ ኣብቲ ኣኼባ በትሪ ገይሮም ኣይብላዕ ኣይስተ ገይሮም ኣስመራ ከይዶም ቶም ሰብኣይ ሕክምና ጥይት ምትኳስ ግደፉ ሕጂ
እዚ እቲ ወረጃ ሰራዊትና ዝበሃል ዘሎ ኣብ ጎኒ ሰራዊትና ኣለና ዝበሃል ዘሎ እዚ እዩ። ጭዋኢ ሰራዊትና ዝበሃል ዘሎ እዚ ሰራዊት እዚ እዩ። ፅባሕ ከዓ ንሕና ነዚ ኢና ክንሓትት። ተገዲዱ ድዩ እንዳፈለጠ ድዩ ከይፈለጠ ድዩ ናይ ፅባሕ መፃኢ ዝኾኑ ብርሃናት ቆልዑዮም ፀሞም ዝሓድሩ ዘለዎ ኣቦኹም ኣገዛ የለን ተባሂሉ፣ ዓብዪ ሓዊኹም ኣገዛ የለን ተባሂሉ ገዛውቶም ብደገ ተሸጊጡ ሰልጠነ መድረክ ናይቶም ዘየለዉ ዞም ተሸጊጡ ብደገ መፍትሒ ሒዞሞ እዮም ገደምቶም ዋርሳይ ዝበሃሉ ሕሰቦ እቲ ዓዲ ብኣርቤጂ ብብሬን እዩ ዝሕሎ ዘሎ እዮብሎምን ኮ ዝወለድዎም ደቆምሲ ጠፊኦም እዮም ፋሒሎም ኳ ንሓደ ወዲ 70 ንሓደ ወዲ 80 ኣርቤጂ ገርካ ትሕሉ ከም ድፋዕ ታንክ ፃዊድካ ትሕሉ ክፍለ ሰራዊት ሙሉእ ንሓንቲ ከባቢ ብከምዚ ከፖለቲኮም ክዕርዩ ድዮም። ስለዚ ሕጂ እዚኣ እናክስትያ ውፈርዋ ወፊርኩም ሰገነይቲ ሽጥዋ ዝሰዳዕ ገለ እንዳበልካ ብከምዚ ህዝቢ ክተጥፎ ይትኽእል ኢኻ። ብከምዚ ኣብ ኤርትራ ዘሎ ህዝቢ፣ ኣብ ፅንዓ ደግለ ዘሎ ህዝቢ፣ ኣብ ኣክሩር ዘሎ ህዝቢ ክነጥፎ ኢና ኢልካ ኣይከውንን። በዚ ብዙሓት ፀላእቲ ተዓወትን ብከምዚ ዓይነት ኣገባ እቲ ሰራዊት ግን እቲ ሰራዊት እንታይ እዩ? ሰራዊት ኤርትራ ዶኮን ባህልካ እንታይ ዓይነት ኣራዊት ሰራዊት እዩ? ማለት ንህዝቢ ከምኡ ዝገብእ ሰራዊት እወ እንታይእቶም ህዝቢ ከምኡ እዮም ዝብሉ ባይ ዘወይ በቃ ንሕና ሲ ናህናድዮም ምክንያቱ መፍትሒ ምፃኣልኩም ኣሎ እንዳበልካዮም ሰረብረት ገይሮም ማዕፀ ሰብርዎ መፍትሒ በቃ ሒዞም ሎም እንዳመፁ ተረዲካ ደንጉ ካኢሎም ሰብኣይ ብርኩ ብርኩ ይሃርሙ ዓብዪ ሰብኣይ ኣብሓጎም መፍትሒ ስጋ ብጂ ንምንታይ ዘየምፃእ ካኢሎም ጥፉ ብሉሎም ይደፍእዎም በቲ ፀድፊ እንታይ እዮም እዚኦም በቃ እዚኦም ሲ ሕጂ እንታይ እዮም ዝገብሩ ዘሎ መወዳእቱ ኣሽማት መዝጊቦም ሊስታ ሒዞም መን ክስቶ ኣብ ከምዚ ኣለዉ ኣብ ሸወደን ኣለዉ ኣብ ሆላንድ ኣለዉ ኣብ ኤሜሪካ ኣለዉ ኦኬ ፀዓኑ ንብረቶም ካብ ትግራይ ዝገበርዋ ገብሩ ኣለዉ ንብረት ተፃዒኑ ይኸይድ ኣሎ እዚ ንብረት እዚ ንብረት ህዝቢ እዩ ፅዒሮም ዘጥረይዎ ደኺሞም ዘጥረይዎ ንብረት እዩ ካበይ ናበይካ ፅዒንካ ትወስዶ ናይ መንካ ከፅዒንካ ትወስድ ሕጂ እዚኦም ንድዒ በቃ በቸም ሽፍታ ኢልካ ዋላ ትሓልፎም ዘሰክፈና ዘሎ ሎሚ ምክንያቱ ሽፍታስ ዋላ ዓቂንካ ምስሃብካዮ እውን ገዲፉካ ከይድ ትገሊኡ ስገድፈልካ ኢኖ ሰይደልካ ኣለኹ ከማን ስእልታት ዝመፃ ዝኣረይዎ ባዕሎም እንታይ ዝበሃል ዝገበርዎ ሕጂ ይብደል ኣሎ እዚ ህዝቢ እዚ ናብ ሓቂ ዝሕዝን ኣብ ውሽጢ ኤርትራ ዘሎ ሲ ንፅንዓ ደግለገለ ኩሉ ዩ ዘልቅሰሉ ዘሎ በቃ ኩሉ ዩ ዝጉሂ ዘሎ ክሳብ ሪጉኡ ዝመፆ ኩሉ ዩ ዝሓዝን ዘሎ በቃ በቲ ዝረኽብዎ ዘሎ ሰብ ኣስመራ እዩ ዝኸይ ዘሎ ሕክምና ብጥኢት ተሃሪሙ ብበትሪ ተሃሪሙ ታይ ዓዲ ሕጂ በቃ ከምዚ ልክዕ ንዓዲግራት ንገለ ዝርእዋ ዝነበሩ ነቲኦም ህዝቢ ትግራይ ጡፍ እንዳበሉ ገለ እንዳበሎም ዝኮኑ ዝነበሩ ከምኡዮም ዘዋርድዎ ዘሎ ነቲ ህዝቢ በቃ ንስኻትኩም ከዳዓት ወለዲ ከዳዓት እንዳተባሃሉ ሲ ጉድ እዮም ዝረኽቡ ዘለዉ ማለት እዩ። እንታይ እዚ ስእሊ እዚ ኣራንሺ እወ ናቶም እዩ ኣርዮሞ እዮም ሕጂ እቲዮም ሻዕብያ ባዕሎም ዕዳጋታት ዘውረድዎ መሬቶም እዩ እዚ ማለት እዩ እንዳኣረዩ ባዕላቶም ማለት እዩ ባዕሎም ይኣርይዎ ነቲ ናቶም ፍርያት ናይ ፍሬታት እወ በቃ ካብ መና መንያ ናይ መንያታ መሬት ይርእዋ የለን እዚ ኣብ ጎቦ እዩ ከዩ ዘሎ ሃዲሚ እዩ ዝብል ሓበሬታ ሒዞም መፁ ሰራዊት ኣምፅኦም ሽሾ ዝኮነ ሰራዊት እዩ ዘሎ ካበይ ከም ዝመፀ እንደ ሽዑቲ ሰራዊት ኩሉ ንብረቱ ሒዩ ዝመፅ እዩ የኣርዮ ኣብ ዕዳጋ ከይዱ ከዓ ይሸጦ ብቅርሺ ድ ብክልተ ቅርሺ ምክንያቱ ዋላ ሓንቲ ይፃዓረሉ ሰበይቲ ከዓ ኣብ ገዛ ተኮርሚያ ኣላ ሸውዓተ ቆልዑ ሒዛ ሽዱሽተ ቆልዑ ሒዛ ጀርዲነይ ሕምልተይ እንዳበለት ደፊኦም ሰድዋ ሕጂ ናብ ሓቂ ዘሕዝን እዩ ንሕና በቲ ሰብ ዘድሑኖ እዩ ዝወልድ ሰልጠነ ካብ ከምዚ ዓይነት ግፍዒ ዘድሑኖ እዩ ዝወልድ ውላድካሲ የድሕነካ እዩ በቃ ኣይነፋዕና ካብ ከምዚ ዓይነት ነገር ከነድሕኖም እዩ ዝግበኣና በቃ ኩሉ ነገር ክንገብር እዩ ዝግበኣና ክንመውት ይግበኣና ኩሉ ነገር በቃ ክንከውን ይግበኣና እዩ ኣንፎርቹነትሊ ኣይኮናን ዘለና ስጋብ ሕጂ ንዛረብሉ ኣለና ንጉህ ኣለና ምስ ሓዝን ኣለና ኣብዚ ሕጂ እዋን ከዓ ትሪኦም ኣለካ እንተዘይሳዕሳዕና እንተዘይዓንደርና በቃ ንሕና ሲ ሕጂ ኢና ንዕንድር
ህዝቢ ፅቡቅ ዝረክብ ዘሎ ዝብሉ ከዓ ብጎንካ ትርኢ ማለት እዩ። እዚ እቲ ሓፈሻዊ እቲ ህዝቢ በረኻ ኣሎ ገዛውቲ ገዲፍዎ እዩ ምክንያቱ ዋላ ቆልዑ ዘይብሉ ይፈርዩ ዝሃድም ዘሎ ዋላ ገዛ ጎበዝ ዘይብሉ ዝሃድም ዘሎ ምክንያቱ ንዕኦም ንሳኣኑ ከ ንዓናቀትሉና ምክንያቱ ብዓዲ ሙሉኦም ዳ ፀሊኦሞም ዘለዉ ብከባቢ ሙሉኦም ዳ ፀሊኦሞም ዘለዉ እምበር ወዲ ገለ ይኮነን ወዲ ስለ ዘለካ ገለ ንሱ ተገዲፍ ዩ ቅድሚ ወርሒ እቲ ወዲ ዘለዎ ወዲ ዘህደመ ገለ መለ ሊስታ ነይርዎ ሕጂ ግን ከባቢ ሙሉኦም ፀሊኦሞ ዘለዉ በቃ ፀሊኦሞ እዮም ከባቢ ሙሉ ዕዳጋ ፀኒሕካ ሓሪትካ ወስድዎ ኣስቤዛካ ወስድዎ ንዕዳጋ ክትወፍር ማሕሲኢካ ጤልካ ሕድጉካ ካልኣይ ወርሖም እዮም ቀሪቦም ኣዎ ካልኣይ ወርሖም ዓስኪሮም ዝወፍር የለ ዝኣቱ የለ ሕጂ ሰብ ብጢመት ክመውት ጀሚሩ ኣሎ ምክንያቱ ሰልዲ ጥ እዚ ግን ኣብ ኤርትራ ሙሉ ድዩ ኣብ ኤርትራ ሙሉ ድዩ ኣነ ብተደጋጋሚ ዝመፅኣኒ ዘለዎ ኣብ ዓረት ኣብ መፅሐ ኣብዚ ከባቢ ፀንዓ ደግለ ብዝያዳ መፂኡኒ ዘሎ ማለት እዩ ሕጂ ከዓ ኣብ በዓል መረት ተቀያሕቲ ከባቢ ደቀም ሓደ ከኣኹም ማለት እዩ ማለት ኣብ ካልእ ከባቢታት ንምንታይ እዚታት ብተደጋጋሚ ዝመፃኒ ዘሎ እያ ንዛረብ ዘለዎ እወ ሕጂ ብመዓልታት ዘይክነውሕ ይኽእል እዩ እምበር ሕልፍ ክብሉ ከለዉ ሰለስተ መዓልቲ ሰሙን ገለ የጨንቁካ እዩ ኣብ ኩሉ ከባቢ ማለት እዩ እዚ ክልተ ወርሒ እዩ ሒዙ ዘሎ ሰልጠነ ሕልፍ ክብሉ ከለዉ ኮ ግፋ ኮን ከሎ ክልተ መዓልቲ ሰለስተ መዓልቲ ኮ ዘይተሓርሰሉ መዓልቲ እውን ኣሎ ዘይወፍርሉ መዓልቲ እውን ኣሎ ኩሉ ከባቢ ሕጂ ግን ስምዓኒ ጥሪት ኣብ ሓደ ቦታ እየን ተኣኪበን ዘለዎ ሕጂ ናይቲ ከባቢ ጥሪት ባዕሎም እዮም ሒዞምዎን ዘለዉ ገዛውቲ ተዓፅ መፋትሕ ሒዞሞ ኮይዶም ናብቲ መዓስከሮ ኣንስቲ ገዛ እንጀራ ዓፅ ኣለኹ ብውሽጢ ቆልዑ ጠሚኦም ንክብላይ ናብቲ መዓስከር ዝውዕላ ዘሎ በቃ ከም ኣህባይ ሕሰቦ እታ ገዛ ክፈትለዩ ወደይ ቅያር ስኢኑ ብውሽጢ ተዓፂኒ መድሃኒታ ውለኒ ገለ ውለኒ እንኩምሉ ዝውዕል ዘለዉ በቃ ብጣዕሚ እዮ ስታይ ዝኮነካ ዓበይቲ ኣለዉ መድሃኒት ዘለዎም ኣገዛ ተዓፂ መድሃኒቶም ስንቆም ኣብኡ ኣሎ ኣብ ውሽጢ ገዝኦም ኣሎ የለን ገዛካ ተዓፂ ናሃካ ኣይኮነ እንቲ ገዛ ከዳዕ ወዲ ከዳዕ ወለዲ ከዳዕ ዓቲኩም ንስኻትኩም ከምዚ ጌርካ ንወለድና ሒዝካሲ ይዕወት ድ ፖለቲኮኦም ይዕወት ድ ይልውጡ ድዮም ከምዚ ገይሮም ናይ ባሓቂ ምሳብ ኢዶም ዘሎ ዓብዪ ዓዲ ተዋጊኦምሲ ተቃሊሶምሲ ይልወጥ ድ ናይ ባሓቂ ወለድና ምሳና ርክብ ኣለዎም ድ ብዘይካ ታሚኢ ትቕርሺ ኣብ ናሓስቦ ፖለቲካ ኣብ ገለሲ ኣለዎም ድ ግን ናይ መወዳእታ ስለ ዝኮኑ እዚኦም ናይ መወዳእታ እንዲኦም ሕጂ ናይ መወዳእታ እዮም ዝገብርዎ ዘሎ ኩሉ ነገር ዝገብርዎ ዘሎ በቃ ናይ መወዳእታ መልክዑ ዝሓዘ እዩ ደርጊ ከምዚ ኣይ ዝገብር እዩ ደርጊ ልካ ኣብታ መወዳእታ ደብዳብ ተኾነ ብዕዳጋ ኣብ ከተማ ኣብ ትምህርቲ ንዓበይቲ ገለ መለ ገለ ቅድሚኡ ከም ገዛእ እውን ብዙሕ ኣይነበረን ቅድሚ ደርጊ ክነግረካ ከምዝዕሉናሲ ከም ገዛእ ከማ ቅድሚ ብዙሕ ኣይነበረን እቲ መወዳእታ ግን በቃ ከምዚ ዓይነት ውሳነ እየ ኣይ ሕጂ እዚኦም ካ ዝገብርዎ ዘለዉ ከም ኣኼባ ኢሎም ኣኪቦም ሰብ ካብዚ ህዝቢ ዝተፈለየ ርእቶ ሃሪንካ ኢሎም ሓሪ ዕቕባ ዝግ ወይ ሽምከይጋገ ሓብ ሰብኣይ ሰባቢሮም ቶም ዓዲ ካ ተሸኪሞም ኣስመራ ወሲዶሞም ኣለዎ ሕ እዚ ኣብ ሂወትና ርኢናይ ንፈልጢና ስለ ዝበሉ ኣብ ኣኼባ ማለት እዩ ክልተ ወርሒ ተዓፂኦም እዚ ክባን ዕፅዋን ዝበሃል ወላ ሓንቲ መድሃኒቶም ክበልዑ ይከኣሉ ከምዝበልኩ ዓንተ ወይ ኣስቤዞም ክውፅኡ ይከኣሉ ኮለልካ የብልዎም ንወለድና ይፃወትሎም በቃ ንዓበይቲ ሰብት መፍትሕኩም ኣብ ምስ ክስቶያ ዘላ ብልዎም ናብኡ ኸዱ ምስ ክስቶያ ዘላ ናብኡ ኸዱ ክዳን ናይ ቤተክርስትያን ኣለና በጃኹም በዚ ሰጉዎ በቃ ሎሚ ፀበል ኣለሃኒ በጃኹም በዚ ሰጉዎ ከምዚ እዩ ዘሎ ሕና ክንቃለስ ይግባኣና ሕና ተቃለስና ግን እዩ ክቃለስ ሕና እንታይ ዘይገበርና ወላ ሓደ ሕጂ ኣለው ንእስያስ ንምፅባቅ ንሻዕብያ ንምኳሓልሲ ነዚ ናይ ኤርትራውያን ወለዲ ግፍዒ ሓሶት ዝብሉካ ሰባት ኣሎ በቃ ዝዋራዘይሉ ሰባት ኣሎ ስለዚ ንሕና ግን ናይ የማን ዘሎ ፀጋም ዘሎ ዘይኮነ እዚ ህዝቢ እዚ ሰላም ክረክብ ግብኦ እዩ ነፃ ክወፅእ ግብኦ እዩ ክንቃለስ ኣለና በቃ ክንቃለስ ኣለና ብዘይካ ምፅላስ ከዓ ዋላ ሓንቲ ኣማራፂ የብልናን የዝብል ዘለኹ ካብ ፅባሕ ገለ ግን ደቆም ኣለዉካ ገለ ኣለዉካ ሓበሬታ ዝህቡ ኣምፂኹም መደብ ስርሑሉ ማለት ኣብቲ መደብካ ማለት እየ